ሃይ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሄር መስገን ጽቡቕ ኣለኹ። እስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺእኩም ኣለኹ። ኪንዋ ሰሪሐ ኣለኹ፣ ናይ ጾም ማለት እዩ። ሕጂ ጾም ስለ ዝኣተወ ብዝተኻእለኒ መጠን ቅልል ቅልል ዝበለ ናይ ጾም ኩክ ክገብር ክፍትን እየ። እንጆይ ክትገብርዎ ተስፋ ገብር። ኮመንት፣ ሳብስክራይብ፣ ሸር ዝገበርኩምለይ ከኣ ብጣዕሚ እየ ዘመስግነኩም፣ የቐንየለይ። እቶም ዘይገበርኩም ከኣ ኣይትረስዕዎ ግበሩ። ኣብቲ ዩቱብን ኣብቲ ፌስቡክን በበይኑ ስለ ዘሎ ላስት ኔመይ፣ ኣብቲ ዩቱብ ኮይድኩም ኤልሳ ኣበድ ኢልኩም ሳብስክራይብ ግበሩ። ብጣዕሚ እየ ዘመስግነኩም፣ የቐንየለይ። ናይ ሎማዓንቲ እዚኣ እንጆይ ግበርዋ። ኣብ ብዝተኻእለኒ መጠን ከምቲ ዝበልክዎ ሕጂ ጾም ስለ ዝኣተወ ቅልል ቅልል ዝበለ ናይ ጾም ኩክ ክገብር ክፍትን እየ። ነዚኣ እንጆይ ክትገብርዋ ተስፋ ገብር። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም የራኽበና። ባይ። ኪንዋ እዚ እየ ተጠቂመ ዘለኹ። እዚ ናይ ትሬደር ጆ እየ ዝፈቱ። ዋላ ዝኾነ ዓይነት ክንጥቀም ንኽእል ኢና። እዚ ግን ኣነ ካብ ትሬደር ጆ ዘምጻኽዎ። እዚ ኦርጋኒክ ዋይት ኪንዋ እዩ። ዋላ እቲ ሓደ እቲ ዝኾነ ዓይነት ኪንዋ ክንጥቀም ንኽእል ኢና። እዚ ኣለኒ ማለት እዩ። እዚ እየ ተጠቂመ። ደሓር ኣብዚ ገይረ ኣለኹ ካብኡ ማለት እዩ። ሓደ ኩባያ እዚኣ ትኸውን። ሕጂ ኪንዋ ዕርዕር ስለ ዝብል ኣጸቢቐ ክሓጽቦ እየ ማለት እዩ። ጽቡቕ ገይረ ሓጺበ በቲ መጽፈፊ ገይረ ኣጽፍፍ ከብሎ እየ ቅድሚ ምስኽታተይ ማለት እዩ። ኣብዚ ከዓኒ እዚ ዘድልየኒ ቬጀተብልስ ከኣ ኣለኒ። ኣብዚ ሰላንችሮ ኣለኒ፣ ኪውካምበር ኣለኒ፣ ለሚን፣ ኮሚደረ፣ ሽጉርቲ ኣለኒ። ኣብዚ ኣብዚ ቀሪበ ኣለኹ ማለት እዩ። ካልእ ከኣ ኣብዚ ከዓኒ እዚ ናይ ዕፉን ከኣ ኣለኒ፣ ናይ ኣብ ዕፉን ኣብ ታኒካ። እዚ ስዊት ኮርን ድብል ኣጸቢቐ ክሓጽብ ከብሎ እየ። ካብቲ ታኒካ ምስታይ ምስ ገበርኩ ሓጺበ ሬዲ ክገብሮ እየ ማለት እዩ። ኣብዚ ከኣ ካልእ ከኣ ብላክ ቢንስ ከኣ ኣለኒ። እዚ ከኣ ብላክ ቢንስ ኣለኒ ማለት እዩ። እዚ ሲምፕሊ ኔቸር ዝብል ብራንድ እዚ ናይ ኣልዲ እየ ገዚኤ። እዚ ኦርጋኒክ ማለት እዩ። ኣብ ኣልዲ ከኣ ከምቲ ንፈልጦ ንሕና ዋግኡ ሕሱር ዝበለ እዩ ካብቲ ካልእ ስቶራት ማለት እዩ። ከምኡ ከኣ እዚ ከኣ ኣለኒ፣ እቲ ኮርን ከኣ ካብኡ እየ ገዚኤዮ ካብ ኣልዲ ማለት እዩ። ክልቲኡ ካብ ኣልዲ እየ ኣምፂኤዮ። እቲ ኪንዋ ከኣ ካብ ትሬደር ጆ ማለት እዩ። ካብ ዝኾነ ክንጥቀም ንኽእል ኢና። ኣነ ግን እዚ ኣለኒ ሎማዓንቲ ቬጀቴብለይ ከኣ ኣብዚ ኣሎ ማለት እዩ። ኣብዚኣ እዛ ድስቲ የርስና ኣለኹ። ሕጂ ቁሩብ ኦሊቭ ኦይል ክገብረላ እየ። ቁሩብ ርስን ትበለለይ። እቲ ኪንዋ ኣብዚ ገይረ ኣጽፍፍ ኣቢለ ሓጺበዮ ኣለኹ። ሕጂ ኣጸቢቐ ሓጺበዮ ማለት እዩ። ኣብዚ ድስቲ ዝጥልኦ ድስቲ ናይ ኦሊቭ ኦይል ገይረ ኣጽፊፈ ኣለኹ። ሕጂ ኣዝሕል ኣቢለ ኣለኹ፣ ማይ ክገብረሉ እየ። በታ ድዓቀንኩዋ ኩባያ ገይረ ክልተ ብኣኣ ማይ ክገብረሉ እየ ማለት እዩ። ሓንቲ ከዓ ክውስኻ እየ። ካልኣይቲ ከዓ ክገብረሉ እየ። ሓንቲ ገይረ ከምቲ ናይ ራይስ ገይረ ኣለኹ ማለት እዩ። ሓንቲ ኩባያ ገይረ ኪንዋ፣ ማይ ከዓኒ ክልተ ገይረሉ ኣለኹ። ሕጂ ቀስ ገይረ ከብስሎ እየ ማለት እዩ። ግዕትዕት ከይብል እየ ኦሊቭ ኦይል ገይረ ጠቢሰ። ወላ ከይገበርና ቀስ ገይርና ክንገብሮ ንኽእል ኢና፣ ግን ብኦሊቭ ኦይል እንድሕር ገይርካ ጠቢስካዮ ግዕትዕት ኣይብልን እዩ ማለት እዩ። ሕጂ ሽጉርቲ ክመትር እየ። ኣድቀቕ ኣቢለ ሰላጣ ዝኾነ ሽጉርቲ ማለት እዩ። ኮሚደረ ከዓ ክመትሮ እየ። ኣድቀቕ ኣቢለ ክመትሮ እየ። ከምዚ ንሳልሳ ንገብሮ ኣድቀቕ ኣቢለ ክመትሮ እየ። ከምዚ ገይረ መቲረዮ ኣለኹ ድቅቕ ኣቢለ። ቁሩብ ከጽንሐ እየ። ኣጸቢቑ ኣይበሰለን ዘሎ፣ ቀስ ኣቢለዮ ስለ ዘለኹ ቁሩብ ከጽንሐ እየ። ሕጂ ኸኣ እዚ ኩካምበር ክስታይ ገይረ ኣለኹ፣ ኣብ ክልተ ገይረ ኣለኹ። ኣነ እቲ ቆርበቱ ኣይቆርጦን፣ ምስ ቆርበቱ ከሎ እየ ዝመትሮ። ኣድቀቕ ኣቢለ ኸኣ ንዕኡ ክመትሮ እየ። ሕጂ ኸኣ ሰላንትሮ ክመትሮ እየ፣ ኣድቀቕ ኣቢለ ማለት እዩ። ኣቮካዶ ከኣ ክቆርጾ እየ፣ ኣድቀቕ ኣቢለ ክመትሮ እየ። ኣቮካዶ ከዓ ከምዚ ገይረ መቲረ ኣለኹ፣ ኣድቀቕ ኣቢለ ማለት እዩ። እዚ ኪንዋይ በሲሉ ኣሎ። ኦሊቭ ኦይል ገይረ ስለ ዝጠበስኩ ከምቲ ሕዝሕዝ ኣይበለን፣ ጽቡቕ ኮይኑ ፎኪስ። ሕጂ ከጥፍኦ እየ እቲ ሓዊ፣ ከዝሕሎ እየ ማለት እዩ። ሕጂ ከዓ ድረሲንግ ክንሰርሕ ኢና። ኣብዛ ጥርሙዝ ብቐዳማይ፣ ከምዛ ብቐዳማይ ዘርኣኹም ገይረ ለሚን ኣለኒ ኣብዚ። መዓር፣ ቁሩብ መዓር ክገብረሉ እየ። እዚ ከዓ እቲ ዲዣን ማስታርድ ከዓ ኣለኒ እዚ፣ ከምቲ ብቐዳማይ ዘርኣኹኽን ማለት እዩ። ኣብዚ ከዓ ሎማዓንቲ እንታይ ኦሊቭ ኦይል ክጥቀም እየ፣ ኣብዚ ኣለኒ ኦሊቭ ኦይል። ኣብዚ ከዓ ናይ ሽጉርቲ ጻዕዳ ፓውደር ኣለኒ እዚ፣ እዚ ማለት እዩ። ጸሊም በርበረ ከዓ ክገብረሉ እየ። ጸሊም በርበረ፣ ኦሬጋኖ ክንገብረሉ ንኽእል ኢና፣ ግን ኣይገብረሉን እየ። ጨው ከዓ ክገብረሉ እየ ማለት እዩ። ሕጂ ብሓንሳብ ሓዊሰ ከምቲ ብቐዳማይ ዘርኣኹን ሼክ ገይረ ክስታይ ክገብሮ እየ ማለት እዩ። ድረሲንግ ክንሰርሕ ከለና ብዝኾነ ንሕና ብንፈትዎ ጌርና ክንሰርሕ ንኽእል ኢና። ሕጂ ሎማዓንቲ በዚአን ገይረ ክሰርሕ እየ ማለት እዩ። መጀመርያ ዘይቲ ክገብረሉ እየ። ንብዙሕ ግዜ ስለ ዘጽንሓኒ፣ ወላ እንድሕር ኣጽኒሐዮ፣ ኣሚን እንድሕር ኣብዚሐዮ፣ ወላ ሓንቲ ጸገም የብሉን ማለት እዩ። መዓር ገብረሉ እየ። ቁሩብ መዓር ማለት እዩ። ዓቐን ከም ድላይና፣ ከምቲ ብቐዳማይ ዘርኣኹን ጌርክን ክትዕቅንኦ ትኽእላ ኢኽን። ግን ኣነ ከምዚ ናይ ኣዴታትና ኣብኡ ከለኹ ምዕቃን ከዓ ደስ ይብለኒ። ንዓኽን ከርእየክን ኢለ እየ ዝዕቅኖ እምበር፣ ኣብኡ ከለኹ እየ ንዓይ ክገብር ከለኹ፣ ኣብኡ ከለኹ እየ ክስታይ ዝገብሮ። ከምዚ ኣዴታትና ብልበን ዝዕቅንኦ ማለት እዩ። ከምኡ ገይረ እየ ዝዕቅን። እንድሕር ክትፈልጦ ደሊኽን ዓቐን ግን ብቐዳማይ ዝሰራሕክዎ ድረሲንግ ክስታይ ገይረ ኣለኹ ማለት እዩ። ኣፍሲሰዮ ከጽርዮ እየ። ብቐዳማይ ዓቂነ ዝገበርክዎ ከምኡ ክትገብርኦ ትኽእላ ኢኽን ማለት እዩ። ጸሊም በርበረ ቁሩብ ክገብረሉ እየ። ሽጉርቲ ጻዕዳ ፓውደር ከዓ ቁሩብ ክገብረሉ እየ። ፍሬሽ ሽጉርቲ ጻዕዳ ክንገብር ንኽእል ኢና። ኣነ ግን ኣብ በረድ ስለ ዘሎ ሽጉርቲ ጻዕዳ ስለ ዘየውጻኽዎ፣ እዚ ሽጉርቲ ጻዕዳ ፓውደር ተጠቂመ ኣለኹ ማለት እዩ። ሽጉርቲ ጻዕዳ ኩሉ ግዜ ብብዙሕ ወይ ካብ ሳምስ ክለብ ወይ ካብ ካስኮ ኣምጽኤ ብቪነገር ሓጺበ፣ ቪነገርን ጨውን ገይረ ሓጺበ፣ ብዘይቲ ገይረ ስታይ ገይረ ኣብ በረድ ኣቐምጦ ማለት እዩ። ደሓር ኣብ ደለኽዎ ግዜ ኩክ ክገብር ከለኹ እዩ ዝኾነለይ ማለት እዩ። ለሚነይ ከዓ ክጸምቆ እየ። እቲ ለሚን ዓቢ ስለ ዝኾነ ነቲ ፍርቂ ኣብ ክልተ ቆሪጸዮ ኣለኹ፣ ግን ክልቲኡ ክጥቀሞ እየ ማለት እዩ። ፍርቂ ዓቢ እቲ ለሚን፣ ሶ እታ ሓንቲ ከዓ እታ ፍርቃ ክጸምቆ እያ ማለት እዩ። ጨው ገይረሉ ኣለኹ፣ ገብረሉ ኣለኹ። ኣብቲ ካልእ ጨው ስለ ዘይገብረሉ፣ ብዙሕ ጨው ጽቡቕ ኣይኮነን ንዓና ከምቲ ንፈልጦ። ኣነ ከዓ ጨው ብዙሕ ኣይፈቱን እየ። ከምዚ ገይረ ናይ ቀዳማይ ሸኪረ ሬዲ ኮይኑ ኣሎ እዚ ማለት እዩ። ሕጂ እዚ ኪንዋ ዝሕለለይ ኣሎ። ኣዝሒለዮ ሓደ 10 ደቂቕ ዝኸውን ዝሒሉ ማለት እዩ። ሕጂ ኣብዚ ክቕርቦ እየ። ዝኣኽለኒ ማለት እዩ። ጽቡቅ ኮይኑ እዩ። እዚ ኪንዋ ካብ ራይዝ ንላዕሊ ንጥዕናና ጽቡቅ ስለ ዝኾነ ነዚ ጾም ክስታይ ተገበርና ጽቡቅ እዩ። ግና ኸዓ ቀሊል እዩ ንምስርሑ። ኣብ ከብድኻ ኸዓ ፎኪስ ማለት እዩ፣ ንጥዕናኻ ኸዓ ጽቡቅ። ከምዚኣ ገይረ ኣብዚኣ ቀሪበ ኣለኹ። ሕጂ እቲ ኩሉ ዝቐረብክዎ ነገር ክስታይ ክገብሮ እየ ማለት እዩ፣ ምስኡ ክሕውስ እየ ማለት እዩ። ሕጂ ኩሉ ቀሪበ ኣለኹ። እቲ ድረሲንግ ዝሰራሕክዎ ኣብዚ ኣሎ። ኣብዚ ኸዓ ኮሚደረ ኣለኒ፣ ንህለት ዝቐረብክዎ ኩካምበር ኣለኒ፣ ሰላንቾ ኣለኒ፣ ጸሊም ብላክ ቢንስ ኣለኒ። ኣብዚ ኸዓ ዕፉን ኣቮካዶ ከዓ ኣብዚ ኣላ፣ ሓንቲ ኣቮካዶ ተጠቂመ። ሽጉርቲ ከዓ ኣብዚ ኣሎ። ሕጂ ኩሉ ሬዲ ክገብሮ እየ ማለት እዩ። ሕጂ ኸዓ እዚ ድረሲንግ ክገብረሉ እየ፣ ዝኣኽለኒ ማለት እዩ። ድሕር ተሪፍኒ ኸዓ ኣብ ዝኾነ ግዜ ክጥቀመሉ ስለ ዝኽእል ዝኣኽለኒ ገይረ ኣለኹ፣ ዝኣኽለኒ እዩ። እዚኣ ትመስል ናይ ሎማዓንቲ ኪንዋ። እዚኣ ብጣዕሚ ኢዚ እያ፣ ሰሪሕኩም ፈትንዋ። በቃ ንዳየት ከዓ ኩሉ ግዜ ንጥዕናኻ ጽቡቅ ማለትን ሄልዚን እያ። በቃ እዚኣ ትመስል፣ ሰሪሕኩም ፈትንዋ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።